ማሴ ማሴ ዘወር ክብል ቀኒ ኣብ ናይ ቲክቶክ ገፃ ተባለ ዝረኸበ ሰለስተ ብሉፃት ካልእውን ነይረን ዝመስላ ሸኾና ኣምላኽ ይሓግዝ ዘንግን ከምኣተን ክኾና ሸኾና ክብል እንከለኹ ዝወረዳ ታሕታይ ደረጃ ክዳንን ኣውፅአን ለየፍ ድፍረጃ ቆልዓ ቆልዓት ዝፃወታ ዘይኮና ወረጃ ብዝኾነ ዚ ኣርእስታይ ኣይኮነን ንመለስ ናብ ዋና ነገሩ ናብተን ህዝቢ ፈለው ክብለን ደለየን ዘለኹ ሃገር ብሃገሩ ጣፍ ኩሉ ዘረኦ ጠፍአ ዘረባ ድማ ኩሉ ከኣሎ ከፈአ ቀደም ተባሂሉ ሕጂ ግዳ ኩሉ ሰብ ለቢሙ ኩሉ ሰብ ሸምጊሉ ሰማዒ ስኢኑ ድምፀ እንታ ዓብሊሉ ሰላም ንዓኹም ይኹን ይብላኻ ሰላምታ መኽሰበን ልዕሊ ነፍሰን ዘፍቅራ ንሰበን ሓልዮት ተስፋ ፍቕሪ ዝኸበበን ብራዘረን ምዃነይ ስቕ ኢለ ይሕበን እቲ ፀጋ እንተኾነ ካብ መዓስ ካብ ሰብ ኮይኑ ደይ ዝጊ ዝሃበን ብዝኾነ ቀዳመይቲ ካልአይቲ ሳለሰይቲ ራብዐይቲ እንዳበልኩም ቆፀርኩ ነይረ ክሳብ ሻውዐይቲ ንሕጂ ግና እዚ ኣኽለኩም ላይክ ፈሎው ሃብ እውን እዝጊ ይሃበኩም ይቐኒየልናቶም ሰባት ኣተባብዑ እውን